ሰላም ሰላም ክቡራት ሰማዕትና፣ ብመጀመርታ ኣኣብ ዘለኹሞ ሰላምን ጥዕናን እናተመነኹ፣ ንሎሚ እውን ከምቲ ልሙድ በቲ ደርሆ ጽሕግር ዝወዓለቶ ዝመስል ሓሳባተይን ከምኡ እውን ጽሕፈታተይን ገይረ ዛንታቶም ክልተ የዕሩኽ ኣብ መንጎ ኣርሴማ ቀዳማይ ክፋል ሒዘልኩም መጽእ ኣለኹ እሞ፣ ንዘለኒ ጉድለታተይ ከም ቅቡል ወሲድኩም ብዘይ ምድሃል ዘለኩም ሃናጺ ርእይቶ ንክትልግሱለይ ብትሕትና እናሓተትኩ ናብታ ዛንታ ከብለኩም። ተራኺ ዮሃና ተስፋ ሚካኤል። ጸሓፊ ዛንታ ብርሃነ ዘርእሰናይ። ዛንታቶም ክልተ የዕሩኽ ኣብ መንጎ ኣርሴማ ቀዳማይ ክፋል። ተስፋይ ኣብ 2013 ወርሒ 5 ዕለት 6 ካብ ኤርትራ ወፂኡ ብኢትዮጵያ ገይሩ ከም ሰቡ ተሰዲዱ ኣብ ሱዳን በይኑ ገዛ ክራይ እናኸፈለ ዝነብር ዝነበረ እንኮ ስደተኛ እዩ። ካብ ዕለታት ሓደ መዓልቲ ካብታ በይኑ ተኻሪዋ ዝነበረ ገዛ ብምውፃእ ኣብ ጎደናታት ካርቱም ሰሓፋ ዘለጥ ሸናዕ ክብል ጀመረ። ኣርሴማ ዘይከም ቀደም ካብ መጠን ንላዕሊ ዓማዊል ስለ ዝበዝሕዋ ካብታ ካብ ጥቓ ርሒቓ ዝነበረት መሓዛኣ ፈናጅል ናይ ጋህዋ ክተምጽእ እናጎየየት ተዓዝረት። ተስፋይ ብኩቱር ሓሳብ እናተሸመመ ምስ ነብሱ ከምዚ ብምባል ኣብቲ ጎደና ሻርዕ ማለት ሰሓፋ ዘለጥ ከናፍሩ እናንቀሳቐሰ ከም ጽሉል በይኑ፣ ኣህ፣ መዓስ ወደይ ንዓና ዝሓልፈልና? ካም በቃ ኣኺሉና ሰማዕ ብዘይብሉ የዕንትና ብኹረርታ ንብዓት እናነቐጻ ናትና ክንሰን ንጥምተን ከም ጓና ርሒቕና እናበለ ኣብ ዓጋቲ ዘይብሉ መርከብ ሓሳብ ብምንስፋፍ ጉዕዞኡ ቀጸለ። ኣርሴማ ካብታ መሓዛኣ ተን ዝደለየተን ንብረት ማለት ፈናጅል ድሕሪ ምቕባላ ናብ ቦታ እናተጓዓዘት እንኮላ እቲ ኣብ ካንሸሎኣ ተኻርዩ ዝነብር ዝነበረ ግን ከኣ ነናሻዕ ብፍቕሪ ብምሕታት ጦቕ ዘብላ ዝነበረን ዘሎን ማለት ሮቤል ቴሌፎን ምስ ደወለላ መን ምዃኑ እንከይፈለጠት ተቐቢላ ኣብ ጉስማ ብምቕማጥ የእዛና ኣጸጊዓ ሄሎ ሄሎ እናበለት ናብ ቦታኣ ተዓዝረት። ሄሎ መርሓባ ኣርሲተይ፣ ከመይ ኣምሲኽለይ? ሰላም ዲኺ ዝያዳይ? የሬታ ኸኣ ዘይምድዋለይ፣ ሙሉእ መዓልቲ ዶ ሓቀይ ጠፊአኪ ውዒለ? ከምኡ ስለ ዝገበርኩ ግን ምናልባት ኣብ ቦታ ልበይ ዘለኪ ፍቕሪ ባሕጊጎ ዘውፀኽዎ ኮይኑ ከይስምዓኪ እናተሰከፍኩ እየ። መቸም ትፈልጢ ኢኺ ኣርሲተይ ማዕረ ክንደይ ከም ዘፍቅረኪ፣ ከምኡ እውን ኣብ ቦታ ልበይ ዘለኪ ክብሪ ክብል ብሙቕ ዝምዛም ተዛረባ። ኣነ ደኣ ሰላም እየ ሮቤል ሓወይ፣ ንስኻ ኸ ከመይ ውዒልካ? ድሓር ከኣ እታ ሮቤል ሓወይ ብዛዕባ እዛ ዘረባ እዚኣ ክንደይ ግዜ ድየ ክዛረበካ? ኣነ በቃ ከም ሓወይ እምበር ብኻልእ ጠሚተካ ኣይፈልጥን እየ። ስለዚ ሮቤል ሓወይ ተዘይደኸምካ ይሓይሽ። በቃ ቅበጸኒ ንዓይ ከም ሓፍትኻ ጠምተኒ። እንተ ደሊኻ ካልእ ካባይ ንላዕሊ ዝጽበኣ ክላለየካ። እንተ ንዓይ ግን በጃኻ በጃኻ መሓረኒ ክትብል መለሰትሉ። ኖ ኖ፣ ኣንታ ኣርሴማ መዓረይ ክንድኡ ከጨንቐኪ ደልየ እኮ ኣይኮንኩን። የግዳስ ኣነ ዘሕልፎም ዘለኹ ስቅያት ብፍቕርኺ ኸኣ ተረድእለይ። እንተ እቲ ካልእ ከላለየካ ዝበልክኒ ግን ብፍጹም። የዒንተይ ብዘይካ ንዓኺ ንኻልእ ንኸይጥምታ ብናይ ሰንሰለት ፍቕሪ ዓይረየን እየ። እንተ ኽኢልኪ ጥራይ ከም ዝብህጎ ንኽትኮንለይ ጻዕሪ። ደሓር ከኣ ከምቲ ዝብልዎ ፍቅርቲ ዘይብምልምማድ እዩ ዝመጽእ ኣርሲተይ። ጥራይ ብዕምቆት ንዓይ ብዘይሃሲ ምስ ነብስኺ ተዘራረቢ እምበር። ክብል ሓሳባት ውሽጡ በብሓደ ካብ መልሓሱ እናበርበረ ናብ ሰማዒ እዝኒ ኣብጽሖም። ኣንታ ሮቤል ሓወይ፣ እቲ ዘለኻዮ ኩነታት እኮ ንዓይ ጠፊኡኒ ኣይኮነን። እንተኾነ ግን ኣነ መቸም ነጊረካ እየ። ብኣይ ወገን ወላ ሓንቲ ዝቕየር ነገር የለን። ስለዚ ቅበጸኒ። ንዓይ ከም ሓፍትኻ ጠሚትካ ዝተረፈ ግዜኻ ንኽትጥቀመሉ ጥራይ እየ ዝላበወካ። ኢላ ድሕሪ ምዝራባ ዘረባኣ ከይወደአት እንኮላ ቻርጅ ቴሌፎና ግብ ኢላ ተዓጽወት። ሮቤል ኣብ ከባቢኡ ዝነበረ ድምጺ መታን ከይርብሾ ኣብታ መሰላሰሊት ሓሳቡ ዝኾነት ዓራቱ ግንብ ብምባል ጽን ኢሉ ድሕሪ ምስምዑ ኣብ መንጎ ግን ድምጺ ስለ ዝሃጠመ፣ "ሄሎ፣ ሄሎ፣ ሄሎ" ክብል ኣድመጸ። ተስፋይ ካብቲ ሒዝዋ ዝነበረ ማለት ማዕበል ሓሳብ ድሕሪ ምግልጋሉ ገለ ካብተን ናይ ሰሓፋ ዘለጥ ዝሽቅጣ ዝነበራ ማለት ጋህዋ ብምርጫ ሓንጎሉ ብምምራጽ ናብ ኣርሴማ ከይዱ ኮፍ ብምባል፣ "ይቕሬታ ዝሓፍተይ፣ ንኡሽተይ ጀበና ዶ ይህልወኪ?" ክብል ተዛረባ። "እወ ኣለኒ ዝሓወይ ናተይ፣ ተፈደል" ክትብል ድሕሪ ምምላሳ፣ እታ ዝተኣዘዘታ ጀበና ሒዛ ናብ ገጻ እናመጸት እንኮላ፣ ኣብ ጥቓኣ ዝነበረ ዓሚል ማለት ሱዳናዊ፣ "ያቢት፣ ያቢት፣ ካሽ፣ ካሽ" ክብል ድሕሪ ምዝራቡ፣ ኢላ ብስንባደ የማን ጸጋም ቀባሕባሕ ብምባል ተዓንቂፋ ምስ ጀበናኣ ናብ ተስፋይ ጻሕ ኢላ ወደቐት። ተስፋይ በቲ ናብ ልዕሊኡ ዝተኻዕወ ውዑይ ጀበና ክጻወር ኣብ ዘይክእለሉ ኩነታት ስለ ዝነበረ፣ "ወዲ ኣይተኸ" ብምባል ቀባሕባሕ እንዳበለ ምስ ክዳውንቱን ነብሱን ተቓለሰ። ኣርሴማ ብኩቱር ስንባደ ኣጻብዕታ ቆራዕራዕ እንዳበለት፣ "እዋይ ኣነ ሓወይ፣ በጃኻ ይቕረ በለኒ፣ በጃኻ ኣይትሓዘለይ። እዞም ተካላት ዓዲ ኣልብና ስጋብ ዝጠፍኣና እንድዮም ገይሮምና" ክትብል ካብ የዒንታ ንብዓት ኮረር እናበለት ነቲ ዝተጸየቐ ክዳውንቱ እናጸረገት ትሕትና ብዝመልኦ ኣገባብ ገይራ ቃላታ ብምስራዕ ናብ ሰማዒ ኣእዛኑ ሓሳባት ኣብጽሐት። ተስፋይ በቲ ኩነታት ዘጋጠሞ ካብ መጠን ንላዕሊ ሓሪቑ እኮ እንተነበረ፣ ንኹሉ ግን ከም ሰብኣይ መጠን ኣብ ውሽጡ ገይሩ ንብዓት ኣርሴማ እናረኣየ ንእለቱ ናብ ድንጋጸ ኣተወ። "ናይ ጸገም የብሉን ደሓን እየ። ጸገም የብሉን ዝሓፍተይ፣ ብዙሕ ኣይትሸገሪ" ክብል ካብቲ ተረቢሻቶ ዝነበረት ንከረጋግኣ መታን ብልምሉም ዝኾነ ዘረባ ገይሩ ኣጻብዓ ሒዙ ብምትንሳእ ተዛረባ። "ኣታ እንታይ ክድሕን ደኣ ዝገደፍኩልካ ዘይብለይ? ኣይለብሊበካ እንዴ? የግዳ ንዓነይ እሞ ሕጂ ኣብቲ ክዳን ክገዝኣልካ?" ክትብል ኣቑሑታ እናጠርነፈት ተዛረበቶ። "ኖ፣ ኖ፣ ኣይፋልክን ደኣ ዝሓፍተይ። ኣነስ በዚኣ ገይረ ክዳውንተይ ምቕይር ሕሸኒ" ክብል ተዛረባ። ኣርሴማ ብትሕትንኡ ተመሲጣ፣ ልባ ገለ ክብላ ንእለቱ ተፈለጣ። ነታ መዓልቲ እቲኣ ኸኣ ክትከስራ ስለ ዘይደለየት፣ "ኖኖ፣ ክዳን ደኣ ናይ ግድን ክገዝኣልካ'የ፣ ወይስ ተቐይምካ ኣለኻ ማለት እዩ? ኣነ እውን እኮ ብፍላጥ ኣይኮንኩን። ልበይ ክረግኣለይ እንተኾይኑ ናይ ግድን ክዳን ክገዝኣልካ ኣለኒ" ክትብል ተዛረበቶ። "እዋእ፣ ኣንቲ እንታይ ኮንክቲ? ኣነስ ካብ ምሕላይ ተበጊሰ እየ እምበር መዓስ ካልእ ኮይነ። ደሓር ከኣ እቲ ዘለናዮ ናብራ ስለ ዝፈልጦ እንዳኣለይ እምበር እንታይ ኮይነ እየ እሞ ክቕየመልኪ? ንስኺ እኮ ብፍላጥ ኣይኮንኩን ናብ ነብሰይ ዝዃዕክዮ" ክብል ናብ ኣዒንታ ኣተኲሩ ድሕሪ ምጥማቱ፣ ነጻብዕታ ብምትሓዝ ካብቲ ንኣካላቱ ክትጸርገሉ ደኒናቶ ዝነበረት ኣተንስኣ። ኣርሴማ የእዳዋ ናብ ኣጻብዕቱ ብምልኣኽ፣ "ኣርሴማ ይበሃል" ድሕሪ ምባል፣ "ይቕሬታ፣ መን እሞ ሽምካ? ማለት ሶሪ፣ ሽምና ክንላለ ስለ ዝደለኹ እየ። ብኻልእ ከኣ ኣይትረዳእዮ" ክትብል ሓተተቶ። "ኦኬ፣ ተስፋ ይበሃል። ጽቡቕ ሌላ ኸኣ ይግበረልና ኣርሴማ ሓፍተይ" ኢሉ ኣካላቱ ብምፍታሕ ፍሕሹው ገጽ ከፈተላ። "ጽቡቕ ሌላ ይግበረልና ተስፋይ ሓወይ፣ ግን ናይ ብሓቂ ጥዕምቲ ሽም ኣላትካ" ድሕሪ ምባላ፣ "ንዓነይ በል ኣብቲ ክዳውንቲ ክገዝኣልካ" ኢላ ድሙቕ ኣስናና ከፊታ ፍሽኽታ ኣሰንያ ብድጋመ ተዛረበቶ። "ናይ ብሓቂ? ዋው፣ ታንክስ ኣርሴማ ሓፍተይ፣ ኣይከማኽን ከኣ" ድሕሪ ምባሉ፣ ክዳን ንክትገዝኣሉ እኳ ፍቓደኛ እንተዘይነበረ፣ ስምዒታቱ ብምቕባር ንድሌታታ ንኸማልእ ኣብ ሓሳባ ብምስምማዕ ተተሓሒዞም ናብቲ እንዳ ክዳውንቲ ጉዕዞኦም ጀመሩ። ሮቤል ድሕሪ ብዙሕ ሄሎ ምባል መልሲ ክረክብ ስለ ዘይከኣለ፣ ብምንጽርጻር ደጋጊሙ ፈተነ። እንተኾነ ግን ሕጂ እውን መልሲ ክረክብ ኣይከኣለን። ብኡ ንብኡ እውን ኣብ ትዝታ ናይ ምስትምሳል እናኣተወ፣ ቴሌፎኑ ኣብ ከንፈሩ ብምጽጋዕ ናብ ርሑቕ ሓሳብ ተሸመ። ተስፋይን ኣርሴማን እተን ዝደለይወን ክዳውንቲ ድሕሪ ምግዝኦም፣ "ሕጂ ምስዘን ክዳውንቲ ኣብ ገዛ ከይደ ጥዕምቲ ቡን ከስትየካ እየ፣ ሩፍታ ክስምዓኒ እዩ" ክትብል ንኸይኣብያ እናተሰከፈት ተዛረበቶ። "እዋእ፣ ኣንቲ ኣርሴማ ሓፍተይ፣ ሕጂስ ብሓደ ፊቱ? ንዕባ ከነካስረኪ እሞ ጽባሕ ንግሆ ከኣ መስተይ ቡን ከይትገብርኒ።" "ኦይ፣ ወሪዱካ፣ ንዓኻ ምሓሸካ። ኣብዚ ግዜ እዚ ከማኻ ስኩፍ መንእሰይ ንክርከብ ማዕረ ክንደይ ድዩ ሸጋሪ? ግዳ ሕጂ ዝኾነ ዘረባ ከይትገብር፣ ወዲኦዮ እየ። ኣብ ገዛ ቡን ክንሰቲ ኢና" ድሕሪ ምባል፣ ቴሌፎና ብምትንሳእ፣ ናብታ ኣብ ጥቓኣ እትርከብ መሓዛኣ ቁጽርታት ጠዊቓ ብምድዋል፣ እቲ ንብረታ ንክትጥርንፈላ ተዛሪባ፣ ቴሌፎና ዓጽያ ንተስፋይ ሒዛ ናብ ገዝኣ ገጻ ጉዕዞኣ ጀመረት። ሮቤል ኣመና ዓቕሉ ብምጽባብ፣ ነንሓንሳብ ናብ ደገ፣ ነንሓንሳብ እውን ናብ ውሽጢ ገጹ ብምእታው፣ የማን ጸጋም ቀባሕባሕ እንዳበለ ዓቕሉ ድሕሪ ምጽባቡ፣ መሊሱ እውን ቴሌፎን ናብ ኣርሴማ ፈተነ። ኣርሴማ ንተስፋይ ሒዛ ነቲ ኩሉ ኣንጎሎታት ናይ ሳሕፋ ዘለጥ ድሕሪ ምስጋራ፣ ናብታ ኣብ ጥቓ ገዛውቶም እትርከብ ድኳን ንተስፋይ ኣብ ደገ ገዲፋ ኣስቤዛታት ንኽትገዝእ ኣተወት። ሮቤል ስምዒታቱ ኣብ ክቆጻጸረሉ ዘይክእል ደረጃ ስለ ዝበጽሐ፣ ንሓንጎሉ ብቐጥታ ናብ ናይ ክፉእ ሓሳብ ከዛውሮ ጀመረ። ኣርሴማ እተን ዝደለየተን ንብረት ድሕሪ ምግዛእ፣ ነቲ ሒዛቶ ዝመጸት ጋሻኣ ማለት ተስፋይ ካብታ ድኳን ብምስጋር ናብ ገዝኣ ኣተወት። ኣብ ገዝኣ ድሕሪ ምእታው ብሽንቲ ተፋሒሱ ዝጸንሐ ተስፋይ፣ "ይቕሬታ ኣርሴማ ሓፍተይ፣ ሽቓቕ በየን ድያ ዘላ?" ክብል ሓተታ። "ሽቓቕ ደሊኻ ተስፋይ ሓወይ? ኦኬ፣ ንዓ በል በዚኣ ኣላትካ። ናይ ሓባር እያ ኸኣ ሽቓቕና" ክትብል ሓበረቶ። ሮቤል ካብታ ንኽሓስበላ እምበር ንኸዕርፈላ ዘይተዓደለት ገዝኡ ብድድ ብምባል ናብቲ ሽቓቕ ብምኻድ ማዕጾ ኳሕ ኳሕ ከብል ጀመረ። ተስፋይ በቲ ዕሊ ዘይብሉ ኣኳሓኳሓ እናተገረመ ናይ ሰብ ኣሎ ዘስምዕ መልእኽቱ ክብል ናብ ሰማዒ እዝኑ ብምውርዋር ስምዒታቱ እናቐበረ መልእኽቱ ከስፍር ናብ ሮቤል ተራእየ። ሮቤል ድሕሪ እቲ እሕታ ምስምዑ ነቲ ምኩሕኳሕ ገና ሕጂ እውን ከቋርጾ ኣይከኣለን። መሊሱ እኳ ደኣ ናህሪ ብምውሳኽ መቓልሕ ክሳብ ዝገብር ነቲ ማዕጾ ገምገም ኣበሎ። ተስፋይ በቲ ምኩሕኳሕ እናተናወጸ፣ "እምባእ፣ ኣታ እንታይ ዓይነት ርእሲ ዘይብሎም ሰባት እዮም ወደይ። ናይ ሰብ ኣሎ ዘስምዕ እሕታ እናገበርኩሲ የእዛነይ ክሳብ ክቕደድ ዝደሊ ብምኳኳሕ ልበይ ከጥፍኡለይ? ኣብዚ ሎሚ ኸ ወደይ ዘይነቕሐ ሰብ ዶ ኣለና እዩ?" ክብል ኩሉ ኩሉ እናተሓሳሰቦ ነተን ኣፍንጭኡ ሒዘን ዝነበራ የእዳዉ ብምፍናው ንእዛኑ እናዓበሰ ንእለቱ ምስቲ ናይቲ ጨና ሽቓቕ ብሓንሳብ ተወሃሃደ። ኣርሴማ እቲ ሒዛቶ ዝመጸት ጋሻ ማለት ተስፋይ ብምኹሕኳሕ ኣብ ሽቓቕ ልቡ ጠፊእዎ ከም ዘሎ ብሮቤል እንከይፈለጠት ካብቲ ናይ ኣቑሑት ቡና ኣቓርሽ ብምልዓል ነተን ዝሰርዐተን ቀንዲ ሽምዓ ንኽትገዝእ ካብ ገዛ ናብ ድኳን እናወጸት እንኮላ፣ "ዋእ፣ ኣታ መን እዩ ማዕጾ እናኳሕኩሐ የእዝንና ዘጽምመና ዘሎ?" ክትብል እናተዛረበት ማዕጾ ናይ ካንሸሎኦም ከፊታ ናብቲ ድኳን ገጻ ተዓዝረት። ሮቤል ድሕሪ እቲ ኩሉ ገምገም ምባሉ ኣብ መንጎ ካብ ውሽጢ ገዝኡ ናይ ቴሌፎን ጻውዒት ምስ ሰምዐ፣ እታ ቴሌፎና ብምዕጻው ደሃያ ዘህጠመት ኣርሴማ እናመሰሎ ብጉያ ናብ ገዝኡ ኣተወ። ተስፋይ ውራይ ሽንቱ ምስ ወደአ ሰላሕ ብምባል ካብቲ ሽቓቕ ናብቲ ናይ ኣርሴማ ዑና ትመስል ጸባብ ገዛ ኣተወ። ኣብቲ ገዛ ምስ ኣተወ ግን ኣርሴማ ስለ ዘይጸንሓቶ፣ "ዋእ፣ ኣርሴማ ደኣኸ ናበይ ከይዳ ማለት እዩ?" ክብል ኣብ ሓንቲ ኩርሲ ተጸጊዑ ኮፍ ብምባል የማን ጸጋም ቀባሕባሕ እናበለ ነታ ገዛ በዒንቱ ዞራ። ኣርሴማ እተን ዝደለየተን ሽምዓ ካብታ ድኳን ብምግዛእ እናጎየየት ናብቲ ካንሸሎኦም ብምእታው ናብታ ናይ ሓባር ዝኾነት መሕጸቢት ኣካላት ሓማም ብምቕራብ፣ "መን ኢኻ ኣብዚ ትሕጸብ ዘለኻ? ቀሪብካ ዲኻ ደድሕሬኻ ክሕጸብ ደሊ?" ኢላ ናይ ሕቶኣ መልሲ ንኽትረክብ ጽን በለት። ጀማል ኣካላቱ ተሓጺቡ ክዳውንቱ ንምምላስ ይዋደድ ስለ ዝነበረ፣ "እወ ቀሪበ እየ፣ ክዳነይ ይመልስ ኣለኹ፣ ቀሪበ እየ" ክብል ተዛረበ። ኣርሴማ ድሕሪ እቲ ወዲኤ ዝብል መልሲ ምስማዓ፣ "ኦኬ በቃ በል ሕጂ መጻኹኻ" ክትብል ቅልጥፍ ቅልጥፍ እናበለት ናብ ገዝኣ ብምእታው፣ ነቲ ከምዛ ጽሉል በይኑ የዒንቱ ውርሕርሕ እናበለ የማን ጸጋም ብምጥማት ልባ ዘጥፍኣላ ነታ ገዛ ማለት ተስፋይ፣ "ውይ ተስፋይ ሓወይ፣ ደንጒየካ ዶ? ኣሽምዓ እንድየ ረሲዐ ጸኒሐ፣ ካብቲ ድኳን ከምጽእ እንድየ ከይደ ጸኒሐ" ክትብል ተዛረበቶ። ሮቤል ኣብቲ ማዕጾ ናይ ገዝኡ ብምጽጋዕ፣ ኣርሴማ ናብ ሻወር ከም ትኣቱ ክሰምዓ ስለ ዝጸንሐ፣ "እህ፣ ክንደይ ኣዋርሕ ተኸኽ እንድያ ኣቢላትኒ። ሕጂ ግን ገለ ነገር ከብላ ኣለኒ። ገለ ነገር" ብምባል ካብቲ ናይ ገዝኡ ብብዝሒ ተኣኪቡ ዝነበረ ዓረብ ኣሳሌት ገፊፉ ብምውራድ፣ ጀማል ምስ ወጸ ሰላሕ ብምባል ናብቲ ዝሕጸብሉ ሓማም ብምእታው፣ ቴሌፎኑ ቪድዮ ብምኽፋት ኣብ ሓንቲ ኣንጎሎ ናይቲ ሓማም ኣጻዊዱ በቲ ሒዝዎ ዝመጸ ዓለባ ሳሬት ብምምስሳል ናብ ገዝኡ ብምኻድ ኣርሴማ ንኽትኣትወሉ ሃረር ክብል ተጸበየ። ተስፋይ ኣርሴማ ድሕሪ'ቲ ናብ ድኳን ከይደ ጸኒሐ ምባላ፣ "ኖ፣ ጸገም የብሉን ኣርሴማ ሓፍተይ" ክብል መለሰላ። "ኣይ፣ ምድንጓይ እኮ ደንጒየካ እንዴ? ግን ደሓን፣ ሎማዓንቲ ናይዚ ኩሉ ዝበደልኩኻ ጽቡቕ ገይረ ክሕሰካ እየ" ክትብል ድሕሪ ምዝራባ፣ "በል ተስፋይ ሓወይ፣ ኣነ ሻወር ቅልጥፍ ኢለ ተሓጺበ ክመጽእ እየ እሞ ሽዑ ናብ ቡና ክንኣቱ" ክትብል ካብ መልሓሳ ብምውርዋር ቃላት ኣውጽአት። "ኦኬ ኣርሴማ ሓፍተይ፣ ግን ኣይትደንጉዪ በጃኺ። ኣነ ኣብዚ ምስየ ክምለስ ከለኹ ከኣ እቶም ጸይቅታት ናይ ገዛውትና ቆልዑት፣ ማለት እቶም ሱዳናውያን ከይኮትሩኒ እሞ ካብዛ ናትኪ ንላዕሊ ከየላዕቱኒ ብዛ ፋናትራ" ብምባል ፍሽኽታ ሓዊሱ ተዛረባ። ኢላ ድሕሪ ምስሓቓ፣ "ጠዋል ተስፋይ ሓወይ፣ ኣይድንጉየካን እየ፣ ቀልጢፈ ክመጽእ እየ" ክትብል መሊሳትሉ፣ ናብታ ብሮቤል ዝተጻወደትላ ሓማም ብምእታው ክዳውንታ ኣውጺኣ ሻወር ጀመረት። ኣርሴማ በቲ ካብ ሃሩር ኣናጊፉ ህይወት ዝዘርእ ማይ ድሕሪ ምዝሓላ፣ መስክነይቲ ኣርሴማ ኣብቲ ክትሕጸበሉ ዝጸንሐት ሻወር ብሮቤል ዝተጻወደላ ቪድዮ እንከይፈለጠት፣ "ኡፍ፣ ኣሰይ፣ ኣታ ክንደይ ክጥዕም እዩ ወደይ እዚ ማይ፣ ብሓንቲ ግዜ ህይወትካ ዝመልስ። እዋይ" ኢላ ኣድንቖት ማያት ድሕሪ ምግላጻ፣ ክዳውንታ ብምምላስ ካብታ ክትሕጸበላ ዝጸንሐት ሓማም ሰላሕ ብምባል ናብ ገዝኣ ሰጎመት። ተስፋይ ኣብታ ኣርሴማ ዝገደፈቶ ልክዕ ከምዛ ብዋንኡ ተሰንዩ ኣብ መዳጎኒኡ ዝተዓየረ ዕየት በይኑ መናድቕ ናይ ገዝኣ ከም ጽሉል ሓሳብ ናብ ሓሳብ እናጋላበጠ ንብዙሕ ደቓይቕ ኣብ ሓሳብ ድሕሪ ምህጣሙ ካብ ሓሳብ ብምብርባር፣ "እዋእ፣ ኣታ እዛ ኣርሴማ ደኣኸ እንታይ ጌርናያ ኢና ወደይ? እዚ ኩሉ ኣይትደንጉኒ እንዳበልኳስ ክንድዚ ግዜ ትበልዕ?" መቸም ደቂ ኣንስትዮ ኣብ ሻወርን ሜክኣፕን ዘጥፍኦም ግዜ እንተዝጸብጸቡ ነይሮም፣ ካብ ዕድሚኤን ብዘይ ሓደ ፍረ ትርጉም ኣልቦ ምኾነ ነይሩ። ናተን ከይኣክል ንከባቢኤን ዝጸልዋ ምዃነን እኳ እዩ እቲ ሽግር። ኣርሴማ ሕጅስ ኣብ ህይወተይ ክጥቀመሎም ዝግብኣኒ ክንደይ ግዜ ከም ዝሰረቐትኒ እንተትፈልጥሲ፣ ከምዚ ክትገብር ኣይምኸኣለትን ክብል ነቲ ዓሚቕ ዝኾነ ሓሳባቱ ርዝነት ብዝተሓወሶ እናስቆርቆሮ ምስ ነብሱ ብዙሕ ዘተ ብምኽፋት ናብ ርሑቕ መገሻ እንከይተፈለጦ የእምርኡ ኣዕዘሮ። ሮቤል እንቃዕ እናረሃጸ ዓቐን ዘይብሉ ትንፋስ ብምስናይ ኣካላቱ ኣብ ክጻወረሉ ዘይክእል ኩነታት ብምሽማም መዓዝ ከም ትወጸሉ እናተጸበየ ሃንደበት እታ ኣብ ክቋጻጸሮ ዘይክእል ሸቖሎት ሸሚማቶ ጸንሐት ማለት ኣርሴማ ካብ ሻወር ወፂኣ ናብ ገዛ ክትኣቱ ምስ ረኣያ ካብታ ክጽበየላ ጸንሐ ገዝኡ ሰላሕ ክብል ብምውጻእ መታን ሰብ ከይሪኦ የማን ጸጋም ቀባሕባሕ ክብል ናብታ ኣጻዊድዋ ጸንሐ ቪድዮ ማለት ቴሌፎኑ ስጉሚ ጀመረ። ኣርሴማ ነቲ ናይ ካንሸሎኦም ጉዕዞ ብምዝዛም ንተስፋይ ከም ዝደንጎየቶ ስለ ዝተረድኣ ንቁሩብ ደቓይቕ ኣብ ሓሳብ እንዳኣተወት ከተሰላስል ድሕሪ ምጽንሓ ናብ ገዛ ገዝኣ ክትኣቱ ሸተት ኢላ ወደቐት። ተስፋይ በቲ ናይ ኣርሴማ ኣወዳድቓ ብምስንባድ፣ "እውይ ኣታ ኣርሴማ ሓፍተይ ደሓን ዲኺ?" ክብል ብስንባደ ካብታ ተጸጊዑ ኮፍ ኢሉላ ዝነበረ ኩርሲ ብምትንሳእ እናልዓላ ተዛረበ። "ኖ ኖ፣ ደሓን እየ ተስፋይ ሓወይ፣ ኖርማል እየ እኮ" ኢላ ኣብ ኣካላታ ዝተጸየቐ ሓመድ ከይህሉ እናነገፈት ብድድ ኢላ ናብተን ዝቐራረበተን ኣቑሑት ቡን የእገራ ሰለይ ኣበለት። "እዋ፣ ኣቲ እንታይ ዝበለ ሽግር ደኣ ኣሎ ናይ ሎማዓንቲ? በቃ ኣኺልኩምሉ ሎማዓንቲ ከምዛ ዋና ዘይብላ ጤል ስቕ ኢልኪ ክትዕንቀፊ ክትውዕሊ? ኮን ዶ ኾን ሰብ ደኣ ይዝክረካ ሃሉ ኮይኑ?" ክብል ካብ ሓንጎሉ ቃላቱ እናበርበረ ፍሽኽታ ብምስናይ ተዛረባ። "እንታይ ፈሊጠ ኢልካኒ ኢኻ ተስፋይ ሓወይ? ከምኡ ግዲ ኮይኑስ ንህለትካ ድሓን ትእቶ እዛ ምውዳቕ ኣይተጋደፈህንን። ካልእ ይትረፍ እኮ ወደይ ምሳኻ ዓብ ሰብ ኣላላትኒ" ክትብል ድሕሪ ምዝራባ፣ "በል ኮፍ በል ተስፋይ ሓወይ፣ መታን ሸይጣን ከይሕጎስ እዛ ቡና ከሽከሽ ክነብላ ኢና ሎማዓንቲ" ክትብል ተዛረበቶ። ሮቤል ድሮ ኣብቲ ሓማም በጺሑስ እታ ዘድለየቶ ቴሌፎን ብምውሳድ ኣብ ገዝኡ ኮይኑ መተርኣስ ናይ ዓራቱ ብምድልዳል እናተሰራሰረ ኣካላት ኣርሴማ ንክርኢ ሳማዑ ኣብ ኣእዛኑ ብምእታው ቪድዮ ምኽፋት ጀመረ። "ኦይ፣ ኣታ ኣርሴማ ሓፍተይ፣ በሊ ውርድያ እሞ ወላ ኣወል ሰትየ ክኸይድ። ካልእ መዓልቲ ጽቡቕ ጌርና ክነዕልል ኢና" ክብላ ጀመረ። "ዋእ፣ ኣታ ተስፋይ ሓወይ፣ ሕጂ ደኣ ናበይ ክትከይድ? ኣይ ኣብ ገዛ ሓፍትኻ እንዲኻ ዘለኻ። ምሳይ ትሓድር እንታይ ጸገም ኣለዎ ድዩ?" ክትብል ሰገጥገጥ እናበለት ተዛረበቶ። ተስፋይ፣ "ኦይ፣ ግደፊ እስከ ግደፊ፣ ኣቲ ኣርሴማ ሓፍተይ ብለባምኪ። ሓውን ሓሰር እንዶ ሰብ ዘይብሎም ኣብ ሓደ ካንሸሎ ትገድፎም ኢኻ። ዋእ፣ ንዒ ደኣ መልስሉ። ደሓርከ ናይ ሕጊ ተፈጥሮ ኮይኑ እንተተጋገናስ መን እዩ ተሓታቲ?" ክብል እናሰሓቐ ተዛረባ። "እዋ፣ እሞ እንታይ ጸገም ኣለዎ ድዩ? ዶስ ኣነ ንዓኻ ዘይበቅዕ ኮይነ? ንነገራት ኣብ ክንዲ ተስጥሞምሲ ከም ሽንቲ ገመል ንድሕሪት እናጎሰስካ ተስፋ ተቑርጸኒ ዘለኻ ንስኻ እምበር፣ ኣነስ ቀደም እየ እንታይ ዓይነት ሰብ ምዃንካ ምስ ፈለጥኩ ኣብ ልበይ ቃል ኪዳን ኣሲረልካ። ልብኻ ከም ልበይ እንተሎስ" ክትብል ሕፍረታ ብምውጋድ ቀመም ፍቕሪ ካብ ኣካላታ እናተፍአት የዒንታ ሰለምለም ብምባል ተዛረበቶ። ተስፋይ በቲ ኣርሴማ ዝተዛረበቶ ቃል እናተገረመ ንውሱን ሰከንድታት ከምዚ ብምባል ምስ ነብሱ ብሓሳብ ኲናት ከፈተ። ኣታ እንታይ ደኣ ትብለኒ ዘላ? ኣርሴማሲ ናይ ብሓቂ ኣፍቂራትኒ ኣላ ማለት ድዩ? እሞ ኸኣ ውሱን ግዜ። ደሓር ከኣ ፍቕሪ ኣይመክሕን እዩ። ዋላ እውን ናይ ብሓቂ ኣፍቂራትኒ ክትከውን ትኽእል እያ። ኣበይ እሞ ትገብሮ? ኣየ ተስፋይ፣ ተስፋይ፣ ተስፋይ ዕደ ክሓልፈልካ ኣይመስለኒ ሎምሲ። ክብል ነቲ ሓሳብ ሓሳብ ብምድራብ ናብ ኣነ ዘይብል ማዕበል ሓሳብ ብምስፋፍ ነእምርኡ ብሓንሳብ ኣድረቖ። ሮቤል ድሕሪቲ ኣብ ዓራቱ ኮይኑ ንዝተመነዮ ኣካላት ኣርሴማ ምርኣዩ ስምዒታቱ ኣብ ክቆጻጸረሉ ዘይክእል ደረጃ ስለ ዝኣተወ ድሮ በቲ ቪድዮ ሒዝዎ ዝነበረ እናፈራርሐ ነታ ዝሰኣና ኣርሴማ ኣብ ሕቑፉ ንኽእትዋ ብምባል ቴሌፎኑ ኣልዒሉ ናብታ ኣርሴማ ተኻርያቶ ዝነበረት ገዛ ንኽኸይድ ኣብቲ ደገ ብምውጻእ ከባቢኡ ኣጸናጸነ። ሮቤል ድሕሪ እቲ ምጽንጻኑ ማለት ከባቢኡ ጸጥታ ዝመልኦ ልክዕ ከምቲ ጸሓይ ምስ በረቐት ሰባን ተሽከርከርታን ኣብዛ ዘይተተኣማምን ዓለም ከሽከርክራን ክዘሉን ዘይወዓሉን ዘይወዓላን ጸሓይ ኣብ ምዕራባ ኣኣብ ሰፈሮም ብምትሓዝ ኣብ ትሕቲ ፈጣሪ ንወርሒ ብምምሕጻን መኣዝኖም ኣጥፊኦም ዝግ ዝብሉ ነዚ ኩነታት ዝተዓዘበ ሮቤል ኣብ ፈገግታ ሓሳብ ብምእታው፣ በቃ ካብ ሎሚ ክሕልፋ የብለይ። ብዝተኻእለኒ መጠን ሎሚ ሕቑፍኣ ዘስተማቕረላ፣ ባህገይ ዘስምረላ ሓያልን ትኩርትን መዓልቲ ክትከውን እያ ክብል ናብታ ሰብ ተስፍረልካ ዘይተተኣማምን ገዝኡ ግልጽ ብምባል ወይ ንዓወት ወይ እውን ንፍሽለት እናበለ ተፋንይዋ ናብ ገዛ ኣርሴማ ንምብጋስ የእጋሩ ብምድላው ካብታ ኮፍ ኢልዋ ዝነበረ ተንስአ። ካብ ክውንነት ወጻኢ ኣዝዩ ኣሰካፊ ይገብር ምህላዉ ስለ ዝተረድኦ ስክፍትኡ ናብ ውሽጡ ብምዕቋር ባዕላ ትፈልጥ። ብዝኾነ ሎሚ ክትሓልፍ የብላን ክብል ራዕራዕ እናበላ የእጋሩ ሰራሕ ክብል ጉዕዝኡ ናብ ኣርሴማ ጀመረ። ኣርሴማ ድሕሪ እቲ ንተስፋይ ኣብ ልበይ ዓቢ ቦታ ከፊተልካየ እንድዒ ንስኻ እምበር ምባላ፣ ኩነታት ተስፋይ ግን ዘይከም ትጽቢታ መልሲ ክህባ ሃረር እናበለት ኣብ ስቕታ ብምህጣሙ ውሽጣ እናተረበሸ፣ እንታይ ደኣ ደስ ዘይበለካ ትመስል ተስፋይ ሓወይ? ኣነ እኮ ኣብ ልበይ ሰፈር ከም ዘለካ እየ ነጊረካ እምበር፣ ተገዲድካ ኣብ ናተይ ድሌት ክትርዕም ኣይኮነን። ብዝኾነ ደስ ተዘይበለካ ደሓን። ድሕሪ ምባላ ተስፋይ ዘረባኣ ኮሊፉ፣ ኖኖ፣ ደስ ዘይበለኒ ማለት ኮይኑ እኮ ኣይኮነን ኣርሴማ ሓፍተይ። ደሓር ከኣ ንስኺ ትመስል ረኺበ እሞ እንታይ ከፊኡኒ እዩ? ግን ብዘይ ቀልዓለም ተገሪመ። ማለትሲ ንስኺ ትመስሊ ጽብቕቲ ናባይ ብምቁማትኪ፣ ከምኡ እውን ዓርኪ ዘይብልኪ ብምጽናሕኪ። ከይገረመኒ መቸም ኣይሓለፈን። ከይትግረሚ ኣመና ጽብቕቲ እሞ ኸኣ ብኢድካ ሒዝካያ ትረስሕ ጓል ንዓይ ትምልከተኒ ኮይኑ ይስምዓንን እዩ። ከምኡ እውን ከምዚ ከማይ ርእሰ ተኣማምነት ምጉዳል፣ ካብ ሕልምታቶምን ድሌታቶምን ተቖናጺቦም ናይ ማዕዶ ዓይነ ፈረጅ ብምዃን ንዒንቶምን ባህጎምን ከየስመሩ ተሰናኺሎም ኣብ ናይ ውሽጦም መኽዘን መርዘን ባህግን ክውንነትን ንኸስምሩ ሰማይን ምድርን ስጋብ ዝጽልምቶም ምስ ኣካላቶም ብምብኣስ ሕብሪ ገጾም ጭዋዳታት ኣካላቶምን ከማድዉ እዮም ዝረኣዩ። ብዙሓት እዮም። ስለዚ ከኣ ኣርሴማ ሓፍተይ ተገሪመ። ብኸምኡ እየ ከኣ ስቕ ዝበልኩ። ሕጅስ ናይ ብሓቂ ዲኺ ኣፍቂርክኒ ኣለኺ ማለት ድዩ? እሞ ኸኣ ኣብ ውሱን ግዜ ንዓይ ክፉእ ሰብ ብሓቂ ተገሪምካ ዘገርም ሓሳብ እዩ። እሞ ኣርሴማ ሓፍተይ፣ ደጊምኪ ደኣ ምስ ውሽጥኪ ተዛተዪ እምበር፣ እንድዒ ንዓይሲ። ክብል ኣብ መንጎ ፍርሕን ድሌትን ብምቕርቃር የእምርኡ ብምንዋጽ ትርግታ ልቡ ካብ መጠን ንላዕሊ ህርመት እናወሰኸ ብኽቱር ዝተረበሸ መንፈስ ካብ ግንባሩ ረሃጽ ኮረር ብምባል ተዛረባ። ሮቤል ነቲ ናይ ገዝኦም ካንሸሎ ብሰላሕታ ጉዕዝኡ ድሕሪ ምዝዛሙ ናብቲ ናይ ገዝኣ ማዕጾ ጽግዕ ክብል ኣብ ምጽንጻው ኣተወ። ኣርሴማ ብኹነታት ኣዘራርባ ናይ ተስፋይ እናተገረመት፣ "ኣቶ ተስፋይ ሓወይ፣ ኣነ እኮ እንታይ ጽብቕቲ ኮይነ እየ? የግዳ ክቡር መጠን ነብሱ የኽብረካ እንድዩ ዝበሃል። መቸም ኣኽቢርካኒ ክብረት ይሃብካ። ኣንታ ተስፋይ ሓወይ፣ ሕጅስ ናይ ብሓቂ ዲኻ ኣነ ኣብ ዓለምካ ክነብር ኣፍቂድካለይ?" ክትብል ካብታ ጀበና ንክትሰርሓላ ኢላ ኮፍ ኢላትላ ዝነበረት ኩርሲ ብድድ ክትብል ዘሊላ ናብ ሕቑፍኡ ብምሕቋፍ ሃፋ ናይ ኣካላቱ ከተስተማቕር ሕግብግብ ክትብል ጀመረት። ሮቤል እቲ ቅድሚኡ ኣብ ሽቓቕ ብምኹሕኳሕ ልቡ ጥፊኡሉ ዝነበረ ማለት ተስፋይ ምስኣ ከም ዘሎ እንከይፈለጠ በይና ትዛረብ ዘላ ከም ጽልልቲ መሲልዎ ኣብ ዓሚዩቕ ናይ ሰንሰለት ሓሳብ ብምጽማድ በቲ ኣርሴማ ክትዛረቦ ጸንሐት ዘረባ እናተገረመ፣ "እዋእ፣ ኣርሴማ ደኣ ናይ ደሓን ድያ? እንታይ ኮይና ኣላ ማለት ደኣ እዩ?" ክብል ምሒር እናፈርሐ የእዛኑ ብምዕራይ ኣተኪሩ ንኸጸናጽን ኣዝዩ ብምጽጋዕ ልሕግ ክብል ጀመረ። ተስፋይ እቲ ካብ ትጽቢቱ ንላዕሊ ዝኾነ መልክዕን ነብስን ኣካላታ ኣብ ሕቑፍኡ ምስ ተጸግዐ፣ ካብ ውሽጢ ኣካላቱ ንእለቱ ብሑቕ ለዊስካ ቅጫ ዘሰንክት ረስኒ እናተፍአ ሰውነቱ ብረሃጽ ተሓጽበ። ኣርሴማ ነዚ ኩነታት ዝተዓዘበት፣ ካብቲ ጠጠው ኢሎምሉ ዝነበሩ ማእከል ገዛ ብጸጋማይ ኢዳ ንካምችኡ ብምሓዝ፣ ናብታ ኣብ መሬት ተነጺፋ ዝነበረት መደቀሲኣ ፍርናሽ ቀስ ኣቢላ ሰሓበቶ። ኣሰሓሕባኣ ናይ ንደቅስ ብሓንሳብ ዘርኢ ምልክት እዩ ነይሩ። ተስፋይ ናይ ገዛእ ርእሱ ጽባቐ ከም ዘለዎ ረሲዑ፣ ጽቡቓት ገራዙ እንክጥምት ርእሰ ምትሓት ብምውናን ንኣእምሮኡን ካብ መጠን ንላዕሊ ጸቕጢ ይገብረሉ ስለ ዝነበረ፣ በታ ካብ ትጽቢቱ ንላዕሊ ዝኾነት ኣርሴማ ተደፋፊኡ፣ ነቲ ዝዓደመቶ እንግዶት ፍቕሪ ሓንጎፋይ ብምባል ተቐቢሉ ምስኣ ደቀሰ። ድንግል ከም ዘላ ዘይፈለጠ ተስፋይ ርግኣት ዘይብሉ ኣፈጻጽማ ድሕሪ ምፍጻሙ፣ ካብታ ምስ ኣርሴማ ደቂሱላ ዝጸንሐ ፍርናሽ ብድድ ክብል ስሪኡ እናዓጠቐ ማእለያ ዘይብሉ ዋሕዚ ደም ዝተዓዘባ የዒንቱ፣ "እወ ኣነ ሓፍተይ፣ ኣንታ ቀቲለያ እንዴ ደኣ ዝገደፍኩላ ዘይብለይ? ኣየ ወዲ ሎሞሲ ሃንጎሊማ? በቃ ካን ኣኺሉና ጸረ ሰብኣውነት ኮይንና ክንነብር?" ክብል ናይ ውሽጡ ኣብ ድንጋጸ ናይ ኣርሴማ ብምጥሓል፣ "ኣታ ኣርሴማ ሓፍተይ፣ ዝገደፍኩልኪ ደኣ ዘይብለይ?" ክብል መልሓሱ ወታእታእ እናበለ ተዛረባ። እምባእ፣ ኣንታ እዚኣ ደኣ ተጸሊላ ዘይኮነትሲ፣ ኣይ ንዓይ ክተጸልል እንድያ ደኣ ተፈጢራ። እዋይ ሮቤል። ግን ደሓን፣ ሮቤል መን ምዃነይ እንተዘይርእያሲ ኣይኣነን እየ። ክብል ነታ ዝሓዛ ቪድዮ ናይ ኣርሴማ ብምጥማት ኣብ ክቱር ማዕበል ሓሳብ ብምስፋፍ ከምታ ኣመጻጽኡ ሰላሕ ክብል እናፈከረላ ናብታ ጸባብ መጽበቢ ሓሳቡ ዝኾነት ገዝኡ ክምለስ ጀመረ። ኣርሴማ እቲ ብልዕሊኣ ዝወረደ ህሞት እኮ ክትጻወሮ እንተዘይከኣለት፣ ቃንዛኣ ግን እንቃዕ እናተጸመመት ናብ ውሽጣ ብምቕባር፣ መታን ከይስንብዳ እቲ ብኹልንትንኡ ዝበሃገቶ ኣርማ ናይ ትሑታት ትሑት ዝኾነ መኽበሪ ሰብ ማለት ተስፋይ ክትብል፣ ኪድ እንታይ ክትቀትለኒ ደኣ? ደሓር ከኣ ኣታ ተስፋይ ሓወይ፣ እዚ እኮ ሕጊ ተፈጥሮ እዩ። ሕጊ ተፈጥሮ ኸኣ ውዒለ ሓዲረ ናይ ግድን እየ ክሰግሮ ዘለኒ። ስለዚ ኣይትሰከፍ። እንቋዕ ጥራይ ነቲ ልበይ ዝመልኣለይ ክብረይ ሃብክዎ እምበር፣ ካልእ ደኣ ወላ ሓንቲ ዘጣዕስ የብለይን። ክትብል ክቱር ሕፍረታ ናብ ሰማይ ብምዕራግ፣ ድፍረት ሓዊሳ ንገዛእ ርእሳ ትዕቢት ብዝመልኦ ትብዓት ንኽትውስኽ ክትብል ካብ ውሽጣ እናበርበረት መልሓሳ ጌራ ቃላት እናሰርዐት በብሓደ ናብ ሰማዒ እዝኑ ኣብጽሐት። ኦይ፣ ኣታ ኣርሴማ ሓፍተይ፣ ሕጅስ ጠቕላላ ጠቕላላ እየ ንዓኺ ከመዝን ዝኽእል ሚዛን ዘይብለይ። ብኹልንተናኺ ኣብ ሓጺር ግዜ እምበር ምልኣት ውሽጠይ ፈሊጥኪ ብርሃን ኮንክዮ ነዚ ህይወተይ። ብዝኾነ ታንክስ ኣርሴማ ሓፍተይ። ኣነ ኸኣ ቃል ትኹነኒ ቃል ኣምላኽና ከይዓጽፍ ዝጎነፈ ደኣ ይጉነፍ እምበር ካባኺ ከም ዘይፍለ። ክብል ተስፋ ሓቦ ሩፍታ ዝኾንዋ ጥዑማት ቃላት ድሕሪ ምስግጋሩ፣ ብዝኾነ ኣርሴማ ሓፍተይ፣ ንስኺ ጸራርግዮ እሞ እዚ ፍርናሽ፣ ኣነ ኸኣ ኣብዛ ሽቓቕ ኣትየ ሽንቲ ማይ ሸይነ ክመጽእ እየ። ክብል ተዛሪብዋ፣ ጉዕዝኡ ካብ ናይ ኣርሴማ ገዛ ብምውጻእ ናብታ ቅድሚ ሕጂ ብምኹሕኳሕ ልቡ ጠፊኣቶ ዝነበረት ሽቓቕ ጾሩ ንኸራግፍ የእጋሩ ኣበገሰ። ሮቤል ምስ ክቱር ሕርቃን እንከሎ ኣብ ውሽጢ ገዛ ኣትዩ ጸርጸር ክብል ምስ ነብሱን ገዝኡን ንእለቱ እንዳተባእሰ መሬት ጸልመተቶ። ሕራይ ተስፋይ ሓወይ፣ መቸም ሕጂ እኮ ምፍናው ዘድልየካ ኣይመስለንን። ምስ ሽቓቕና እኮ ተላሊኹም ኢኹም ሓቀይ? ክትብል ፍሽኽታ ኣሰንያ ባባ ከፊታ ኣፋነወቶ። ሮቤል ድሕሪ እቲ ዓቕሉ ጸቢብዎ የማን ጸጋም እንዳበለ፣ ኣብ መንጎ ግን ሃንደበት ካብታ ዓዲ ቴሌፎን ምስ ተደወለቶ፣ ኩነታት ብምርግጋእ ገጹ ብማይ ኣወጂሁ ክብል ነተን ብሕርቃን ላሕቲተን ዝነበራ ጅማውቱ ብምፍታሕ ናብ ቴሌፎን ረሲት ብምእታው ደወለ። ተስፋይ ከም ኣመሉ በቲ ጨና ናይቲ ሽቓቕ እናስካሕክሐ፣ ነፍንጭኡ በጻብዑ እናዓበሰ፣ ኣብ ዘይፈልጦ ማዕበል ሓሳብ ብምስፋፍ ኣርሒቑ ክገይሽ ጀመረ። ኣርሴማ ድሮ እቲ ዘይተወጋገነ ንብረታ ድሕሪ ምውግጋን፣ ምስ ክቱር ቃንዛኣ ቀሰይ እንዳበለት ናብታ ዝጀመረታ ቡን ብምምጻእ ስርሓ ጀመረት። ሄሎ፣ ሄሎ፣ እወ ይሰምዓኪ ኣለኹ፣ ይሰምዓኪ ኣለኹ ትደ። ከምዛ ዝብለኪ እየ በቃ። ኣነ ካብ ምድላይ ዓዲ ይወዓልኩን። እንተኾነ ግን ብፍጹም ንተስፋይ ዓርከይ ክረኽቦ ኣይከኣልኩን። እምበር ብቐዳማይ ከማን ኣቦይ ብርሃንን ኣደይ ብረትን ዝገደፍለይ የብሎምን። ኣንታ ሮቤል ወደይ፣ ካንዲኻ ነዚ ተስፋይ ወድና ኣብ ዝኣተዎ ኣቲኻ ምርካብ ኣቢኻና? እንተዘይኮይኑ ንሕና ዘይንፈልጦ ሽግር እንተሃልዩ፣ ኣንታ ሮቤል ወደይ፣ ካብ ምቕባጽ ሓሊፍና ዶ እንታይ ክንብል ኢና? ክብሉ ነዛ ልበይ ኣይ ናብዛ ዝባነይ እንድዮም ሰቒሎማ ውዒሎም። ኢሉ ድሕሪ ምዝራቡ፣ መዘራግሕ ዝኾነ ቃላቱ እንከይዛዘመ፣ ረሲት ቴሌፎን ወዲኣ ቂምቂም ኢላ ተዓጽወት። ሽት! እንታይ ዓይነት ህይወት እዩ ወደይ? ባእ! ሕጅስ ዝረሲት ስቕ ኢሉ ዘየደውለና እዩ። ክብል ነቲ ምንጽርጻሩ ምንጽርጻር ብምውሳኽ ሕርቃኑ ጥርዚ በጺሑ የዒንቱ ፈጠጥ ከብል ጀመረ። ተስፋይ ኣብታ ጨናዊት ሽቓቕ ኮይኑ እቲ ሮቤል ክዛረቦ ጸንሐ ዘረባታት በብሓደ እናነጠረ ናብ ሰማዒ ኣእዛኑ ስለ ዝበጽሐ፣ ዋእ፣ ኣንታ እንታይ ደኣ እየ ዝሰምዕ ዘለኹ? ብሓቂ ሮቤልሲ ኣብዚ ካንሸሎ ኣሎ? ኣታ ዘይሞተሲ ይራኸብ ክበሃል ከም ዝባእ። ኦ፣ ሕጂ ሰላሕ ኢለ ናብ ኣርሴማ ከይድ እሞ ስራሕ ከም ዘላትኒ ነጊረ፣ ሓኪመይ ከም ዝኣዘዘለይ ሰላሕ ኢለ ካብዛ ገዛ ክወጽእ ኣለኒ። ኣንጊሀ ግን ደሃይ ወዲ ረዘነ ዓርከይ ክገብር ኣለኒ። እንቋዕ ጥራይ ኣሰሩ ረኸብኩ እምበር ክብል ሓሳባት ውሽጡ ድሕሪ ምስልሳል ካብታ ሽቓቕ ብምውጻእ ናብ ገዛ ኣርሴማ ተበገሰ። ኣቲ እንታይ ደኣ ክሳብ ሕጂ ብሽቓቕ ጸኒሐ ጥራይ ከይትብለኒ። እንታይ መዓናጡኻ ዲኻ ክትሓጽብ ጸኒሕካ? ክትብል ሰሓቕ ብምስናይ ተዛረበቶ። ኣላ ኣርሴማ ሽኮር፣ በቃ መቸም ኣኺልኪ ገርሂ ኢኺ። ኣነ ንዓኺ ብምርካበይ ብዘይ ቀልዓለም ይሕጉስ። ተዓዲለ እየ። እንቋዕ ንስኺ ትመስሊ ለባም፣ ገርሂ፣ ፈቃር፣ ምቕልልቲ፣ ወሓሎ፣ በየናይ ጀሚረ እሞ በየናይ ክውድኦ? ብዝኾነ ኣርሲተይ፣ ንሕጂ ምናልባት ክትቀየምኒ ትኾኒ ኢኺ። እንተኾነ ግን ዝግበር ስለ ዘየለ ኣብ ስራሕ ጽባሕ ናይ ምሸት እንድየ ዝኣቱ ነይረ። እንተኾነ ግን ሕጂ ዓምና ደዊሉለይ ነይሩ። ናይ ንግሆ ናይ ግድን እቶ ኢሉኒ። እቶም ሰራሕተኛታት ብምልኦም ሓደጋ ናይ መኪና ኣጋጢምዎም ስለ ዘሎ ስራሕ ኩሉ ናባኻ እዩ ክብለኒ ጸኒሑ። ሕጂ ብዘይ ዝኾነ ኮፍ ክገድፈኪ። እተን ዘለዋኒ ግዜ ከዕርፈለን ኣርሲተይ ሽኮር። ኣርሴማ ነቲ ኩሉ ዝተዛረቦ ዘረባ ብዘይ ዝኾነ ዕጢምጢ ስለ ዝተቐበለቶ፣ ኖ፣ ጸገም የብሉን ተስፋይ ሓወይ፣ ይከኣል እዩ። ጥራይ ብኡ ጌርካ ከይትጠፍእ። መቸም ኣነ ድሕሪ ሕጂ ብዘይካኻ ዝጥምቶ ሰብ ከም ዘይብለይ ትፈልጥ ኢኻ። ክትብል ድሕሪ ምዝራባ ኣብ ስክፍታ እንዳኣተወት፣ ግን ፍቓደኛ እንተኾንካሲ ፌስቡክ ዶ ክንለዋወጥ ንኽእል? ክትብል ሕቶ ኣቕረበትሉ። ያ፣ ይከኣል እዩ ቴሌፎን፣ እንታይ ጸገም ኣለዎ ድዩ? እንተኾነ ግን ቴሌፎነይ ኣብ ገዛ እንድየ ገዲፈያ ዘለኹ፣ ንስኺ ግን ኣድ ክትብልኒ ትኽእሊ ኢኺ። ዳታ እንተለኪ ማለተይ እየ። እወ፣ እወ ኣለኒ። ክትብል ቃላታ እናሰባበረት ድሕሪ ምዝራባ ቴሌፎና ብምቕባል፣ በል ጸሓፈለይ ናይ ፌስቡክ ሽምካ ክትብል ብድጋመ ሓተተቶ። ተስፋይ ኦኬ ኢሉ ሽም ናይ ፌስቡኩ ድሕሪ ምጽሓፉ፣ በሊ ኣርሴማ ሓፍተይ፣ ናተይ ፌስቡክ ተስፋይ ብርሃነ እያ ትብል። ኣድ ከኣ ኢለኪ ኣለኹ። በቃ ጽቡቕ ተስፋይ ሓወይ፣ ናተይ ከኣ ኣርሴማ ረዘነ እያ ትብል። ክትመጸካ እያ ደሓን። ድሕሪ ምባላ ቻው ተባሂሎም ንሳ ገና ናብቲ ዘይጸገበቶ ሕልሚ ንሱ እውን ንገዝኡ እንዳኸደ ዘሰላሰሎም ሓሳባት ብምንፋቕ በብማእዝኖም ፋሕ ብትን በሉ። ሮቤል ኣጋጣሚ ተስፋይ ምስ ኣርሴማ ተፋንዩ ክኸይድ ዝረኣየ ሓንሳብ ዝሰዓሮ እከይ ስነ ሓሳብ ካብ ርእሱ ክወጸሉ ስለ ዘይከኣለ ደድሕሪኡ ብምኻድ ነቶም ኣብ ፊት ተኣኪቦም ዝነበሩ ቆልዑት ማለት ሱዳናውያን 300 ብምሃብ ንተስፋይ ንክቐትልዎ ገንዘቦም ሂቡ ኣፋንይዎም ናብ ገዛ ኣርሴማ ብምእታው፣ መርሓባ ኣርሴማ ክብል ሰላምታ ብትሑት መልሓስ ኣልሓኾላ። ኣርሴማ ትሕት ብዝበለ ድምጺ፣ ንሳ እውን ካብኡ ብዘይሓይሽ፣ "ሰላም እዩ ሮቤል ሓወይ፣ ደሓን ዲኻ? ከመይከ? እንታይ ደኣኸ ዘይኣመልካ ለይቲ ምድሪ መጺኻኒ? ናይ ደሓን ዲኻ?" ክትብል ሕቶ ኣቕረበትሉ። "ደሓን እዩ፣ ደሓን ከኣ ኣይኮንኩን።" ኣርሴማ ብተግባራታ ብሕርቃን ጥርዚ በጺሕዎ ከም ዘሎ እንከይፈለጠት፣ "እሂ፣ እንታይ ጸገም ኣሎ ድዩ ሮቤል ሓወይ?" ክትብል ናብቲ ማእከል ገዛ ጠጠው ኢልዎ ዝነበረ ቅርብ ኢላ ጸገማቱ ንኽትፈልጥ ሓተተቶ። "ጸገመይ ደኣ ንስኺ እንታይ ኾንኪ ኢኺ ዘይትርድእኒ ዘለኺ?" መለሰላ። "ዋይ፣ ኣንታ ሮቤል ሓወይ፣ ካልእ ከኣ መሲሉኒ ነይሩ። ምሽ ንሱ ደኣ ነጊረካ? ኣንታ ሮቤል ሓወይ፣ ኣነ ንስኻን ከም የሕዋት እምበር ብኻልእ ኣይትጠምተኒ ምሽ ኢለካ? ደሓር ከኣ ካብ ፍቕሪ ንላዕሊ እኮ ሕውነት ይዓቢ" ክትብል ንድሕሪት ገጻ እናኸደት መለሰትሉ። ናብኣ እናቐረበ፣ "ሕውነት ዶ በልኪ?" ክብል መንኮባ እናዳህሰሰ ናብቲ ፍርናሽ መደቀሲኣ ደፊኡ ብናህሪ ውደቓ። "ሕጂ ዝኾነ ኢልኪ ብጭቕ ኢልኪ ምስ ትዛረቢ ክኸፍኣኪ እዩ። ስቕ ኢልኪ ጥራይ ክዳንኪ ውጽዮ። እንተዘይኮይኑ ግን ሮቤል ኣንኳይዶ ዝሓለሞሲ ዝሓሰቦ ከይፈጸሞ ዝሓድር ሰብኣይ ኣይኮነን። ረኣዮ እዚ ቪድዮ።" "እውይ፣ ኣንታ ሮቤል ሓወይ፣ በጃኻ፣ በጃኻ እባ ኣይትጨክን፣ በጃኻ ብወላዲትካ ልምነካ፣ በጃኻ ሮቤል ሓወይ" ክትብል ዝርንዛሕ ንብዓታ እናነብዐት ለመነቶ። "በጃኻ ኣይትጨክን ዶ በልኪ? በሊ ረኣዮ፣ ሰብ ክጭነቐልካ ከሎ ክትጭነቐሉ ኣለካ። ሰብ ክጭክነልካ ከሎ ማዕረ ክንድዚ ቃንዛ ከም ዘለዎ፣ እዚ ኩሉ ዓመታት ከኣ ከምዚ ቃንዛ እየ ዘሕልፍ ነይረ። ሕጂ ግን ዝኾነ ዓይነት ኣብ ልዕሌኺ ድንጋጸ ዝበሃል ስለ ዘይብለይ፣ እቲ ብፍትወት ዝሰኣንክዎ ብሓይሊ ከም ዝረኽቦ ከርእየኪ እየ ሕጂ። ስቕ ኢልኪ ክዳውንትኺ ውጽዮ፣ ዘረባ ኣይተብዝሕለይ" ክብል ብነድሪ ተዛረባ። ኣርሴማ ዝርንዛሕ እናነብዐት ከም ዘይገድፋ ስለ ዝተረድኣ፣ ነቲ ብኽያት ብኽያት እናወሰኸት በብሓደ ክዳውንታ ክተውጽኦ ጀመረት። ሮቤል ኣብታ ዕለት ንሳ ሓጎስ መንጢሉ ሓጎስ ንኸርዊ ድምብርጽ እንከይበሎ ክዳውንቱ ውጺኡ ምስኣ ደቀሰ። ኣርሴማ ኣብ ሓደ ወቕቲ ሓደ ብርሃን ሓደ ጸልማት ብምርኣያ ምስ ነብሳ ኣማሪራ ተባእሰት። ኣርሴማ ድሕሪ እቲ ኩሉ ንሮቤል ምልማና፣ ልማናኣ እንከይዓጀቦ ናብ ኣካላታ ክደፍር ምስ ጀመረ፣ በቲ ሓጎስ በቲ ሓዘን ኣብ ሓንቲ ለይቲ ተኾልኪላ፣ የዒንታ ናብቲ ሓጎስን ሓዘንን ኣብ ሓደ ወቕቲ ትምንጭወላ ዝነበረት ፍርናሻ ኣተኲራ ብምጥማት ሰማዒ ብዘይብሉ ዝርንዛሕ ክትነብዕ ተራእየት። ተስፋይ እቶም ደድሕሪኡ ተኸቲሎም ዝኸዱ ዝነበሩ፣ ማለት እቶም ሮቤል ዝለኣኾም ሱዳናውያን፣ ኣብ ሓንቲ ጸልማት ምስ በጽሐ ብጉያ ብምርካብ ኣይብላዕ ኣይስተ ገይሮም፣ ኩሉ ንብረቱ ብምርጋፍ ናብ ፋኛትራ ደርብዮሞ ኸዱ። ድሕሪ ቁሩብ ደቓይቕ ሃለዋቱ ምስ ፈለጠ፣ ኣይ፣ ኣያኸየ፣ ኣታ እዞም ርጉማትሲ ዘይሎሚ ማሴዶ ሎሚ ተጻዊቶምለይ ክብል ምሒር እናተቐንዘወ ካብቲ ፋኛትራ ብምውጻእ፣ ምስዚ ኩሉ ርስሓት ናይ ፋኛትራ ብምስካም፣ ዓርኩ ሮቤል ከም ዝለኣኸሉ ዘይፈለጠ ተስፋይ ኣማሪሩ ምስ ነብሱ ተባእሰ። ከምዚ ክብል እውን፣ ኣህ፣ ሃገር ከም ዘይብልናሲ ኣብ ፈቐድኡ ኣኺሉና ክንካላበት። እወ ኣነ፣ ኣህ ክብል ናይ ምስትምሳል ባህርያት ካብ ውሽጡ ኣዕሚቑ እናወርወረ ገፈፍ ክብል ናብ ገዝኡ ተዓዝረ። ሮቤል ድሕሪ እቲ ንነዊሕ ዓመታት ክምነዮ ዝጸንሐ ኣካላት ኣርሴማ ምርካቡ፣ ካብታ ርክብ ክፍጽመላ ዝጸንሐ ፍርናሽ ብድድ ኢሉ ክዳውንቲ ብምምላስ፣ ድሕሪ ሕጂ ብዘይካ ኣነ ካልእ ወዲ ተባዕታይ ንኣካላትኪ ክሓልፎ ኣይፈቅድን እዩ። እንተዘይኮይኑ ግን ነገር ክተምጽኢ ኢኺ ክብል ብዘይ ፍቓዳ ብዙሕ ኣነዋሪ ዝገበሮ ፍጻሜታት ኣብ ልዕሊኣ እንከይዓጠጦ ነየእምሮኣ ዘናውጽ ቃላት ደርቢላ ንኽኸይድ የእጋሩ ኣበገሰ። ኣርሴማ በቲ ተኸዲናቶ ዝነበረት ኣንሶላ ሕፍረታ ብምሽፋን ብድድ ኢላ የእጋሩ ብምትሓዝ ዝርንዛሕ እናነብዐት፣ ኣታ ሮቤል ሓወይ በጃኻ፣ ካልእ ዝበልካዮ ይኹን፣ እንተ እዚ ቪድዮ ግን በጃኻ ደምስሶ፣ ጽቡቕ ኣይኮነን ንኹላትና ክትብል ሕንቕንቕ እናበለት ተዛረበቶ። ኖኖ እምባእ፣ ኣንቲ ተኾንክቲ በላሕ ኢኺ እንዳበልኩኺሲ ናብ ናይ ድንቁርና ዕዳጋ ንእምሮኺ ብሕሱር ዋጋ ትሸጥዮ። ብዝኾነ ከምዚ ትብልዮ ዘለኺ እኮ ክንደናይ ኣይመስለንን። ምኽንያቱ እዛ ቪድዮ ምትሓዘይ ኣብ ዝደለኽዎ ሰዓት ከም ዝደለኽዎ ንኽትኮነለይ ትገብር ዓባይን ኣገዳስን ዝኾነት መድህን ናይ ባህገይ እያ። ስለዚ ካልእ ኮለ እንተበልና ይሓይሽ። ሕጂ ኣነ ክገድፈኪ፣ ንስኺ ነብስኺ ተሓጻጺብኪ ገዛኺ ኣለዓዒልኪ ተረጋጊእኪ ጽንሕኒ። ኣብዛ ሹቕ ከይደ ገለ ንሓዳርና ዝኸውን ኣቑሑት ክገዛዝእ እየ ክብል ብምዝራብ ናይ ኣባጫ ሰሓቕ እናሰሓቐ ገዲፍዋ ተዓዝረ። ኣርሴማ እቲ ድንጋጸ ዘይብሉ ሮቤል ገዲፍዋ ምስ ተዓዝረ ፊቕ ፊቕ ክትብል እናበኸየት፣ እወ ኣነ፣ ኣህ፣ ኣብ ሓደ መዓልትሲ ሓጎስን ሓዘንን ክቐስም፣ ብሓንሳብ ክቐስም፣ እሞ ኸኣ ኣብ ስደት ብጓና እኳ ከይከውንሲ ብወዲ ሃገር፣ ብወዲ ሃገረይ በቃ ንዘለኣለም ሕይርቲ ኮይነ ክነብር። ኣህ ኢላ ፊቕ ፊቕ ክትብል ኣካላታ ብንብዓት ተሓጸበቶ። ተስፋይ ነቲ ኩሉ ጎደናታት በቲ ተሰኪምዎ ዘሎ ጨናን ርስሓትን ሰባት ዝፈልጥዎ ከይረኽብዎ ክብል ወሰና ወሰን ብምኻድ ገዛ ድሕሪ ምብጽሑ፣ መታን እቶም ኣብ ካንሸሎኡ ተኻርዮም ዝነበሩ ከይርእይዎ ስላሕ ክብል ንእለቱ ሻወር ብምእታው፣ ነተን መትሓዚ ዘይርከበን ዝነበራ ክዳውንቱ ድሕሪ ምውጻእ ነብሱ ንኽሕጸብ ተዳለወ። ሮቤል ካብ ኣርሴማ ድሕሪ ምፍላዩ፣ ናብታ ጸባብ ገዝኡ ብምኻድ ገለ ዘድሊ ገንዘብ ወሲዱ፣ ካብ ካንሸሎኡ ብምውጻእ ናብ ሹቕ ገዝኡ እናኸደ፣ ነቶም ዝለኣኾም ሱዳናውያን ኣብቲ ጎደና ምስ ረኸቦም፣ ብቋንቋ ዓረብ ገይሩ ድሕሪ ሰላምታ ምሃቡ፣ "እቲ ናይ ትማሊ ተዓዊትኩምሉ ዶ?" ክብል ድሕሪ ምዝራቡ፣ "እወ፣ ዝገደፍናሉ ከማን የብልናን" ክብሉ ድሕሪ ምምላሶም፣ መሽክናይ ሮቤል በቶም ሱዳናውያን ገይሩ ንተስፋይ ትኽ ትርፋስ ዓርኩ ከወንጅፎ ክጅፍጅፎን ከም ዝሓደረ እንከይፈለጠ፣ "ዋው ቤላ፣ ጽቡቕ ጌርኩም። ሕጂ ኸኣ እዛ 50 ቅርሺ ኣይተስተዋሕድዋ" ክብል ሞቕሽሾም የዕሚኹ ጉዕዞኡ ናብ ሹቅ ቀጸለ። ተስፋይ ነብሱ ድሕሪ ምሕጻቡ ክዳውንቱ ቀያይሩ፣ ነታ ደሃያ ዘይገበረላ ልቡ ዝመልአትሉ ጎርዞ ማለት ኣርሴማ ፌስቡክ ንክኸፍት የእዳዉ ብምልኣኽ ኮድ ናይ ቴሌፎኑ ክኸፍት ጀመረ። ኣርሴማ ኣብታ ሓጎስን ሓዘንን ብሓደ ወቕቲ እንጉዶት ዘአንገደታ ነንሓንሳብ እናረገመት ነንሓንሳብ እውን እናመረቐት ምስ ነብሳ ብብኻት ክትንኽነኽን ተጸጊዓ እውን ምስታ ጸባብ ዝኾነ ገዝኣ የማን ጸጋም ተማኽሮ ዘይምህላዋ ኣዝያ እናሓዘነት፣ "ሕጅስ ከመይ ገይረ እየ ንተስፋይ ክገድፎ? ብልበይ እናፍቀርኩዎስ ከመይ ገይረ እየ ክፍለዮ? ከመይ? ከመይ? እወ ኣነ ኣንታ እንታይ ዝበለ ሽግር እየ ረኺበ? ኣነስ እንታይ መርገም ኮን ጸኒሑኒ እዩ? ኣብ ስደተይ ዘሕልፎ ዘለኹ ሽግርን ጸበባን ከይኣክልሲ ተዘራራቢ በቃ ድራዕ። ከመይ ኢሉ ይኸውን እዚ?" ክትብል ማዕበል ውሽጣዊ ሓሳባታ ካብን ናብን ከተጋማድሖም ጀመረት። ተስፋየ ኣብ ፌስቡክ ኣትዩ ነቲ ኣድ ዝበለቶ ድሕሪ ምቕባሉ ስእልታታ ኣመና ክዕዘብ ናብቲ ውሽጢ ፌስቡክ ኣትዩ ድሕሪ ምርኣዩ፣ "ወዲ ኣይተኸ፣ እዋእ! ኣርሴማ ደኣ እንታይ ክትገብር እያ ናብዚ ፌስቡክ ናይ ኣቦይ ረዘነ ስእሊ ዘርጊሓቶ?" ብድጋመ ተመሊሱ ናብቲ ፌስቡክ ስማን ስም ኣቦኣን ንኽርኢ እንተተመለሰ እውን ኣርሴማ ረዘነ ዝብል ምስ ጸንሖ፣ "እዋእ! ኣንታ እንታይ ዝርኢ ዘለኹ? ቤተሰቦም ነቦይ ረዘነ እንተኾይና ደኣ ከመይ ጌራ ጓል ረዘነ ትበሃል? ጓሎም እያ ከይብል ከኣ ኣነ ዘይፈልጦም ሮቤል ዓርከይ፣ ዋእ፣ ሰናይት፣ ኤልሳ፣ ሳሙኤል እዚኦም እዮም። እዋእ፣ እዚኦም ጥራይ እዮም ሮቤል ዓርከይ ኣሕዋቱ?" ክብል ድሕሪ ቁሩብ ምስቁርቋር ናብ ዓዲ ዝረስዖም ንሮቤል ኣሕዋቱ ከይህልዉ ሓንጎሉ ናብ ዓዲ ገጹ ተወር ኣበሎ። ይኹን ደኣ እምበር ወላ ሓደ መልሲ ስለ ዘይረኸበ ተመሊሱ ናብቲ ዘይተመለሰ ሕቶኡ፣ ሕቶ ካርቱም ንሓንጎሉ ብድጋመ ከናውጾ ተራእየ። ሮቤል ዝምነዮ ዝነበረ ኣካላት ኣርሴማ ንንውሕ ዝበለ ዓመታት ስለ ዝረኸቦ ይመስለኒ፣ ሓንጎሉ ካብ መጠን ንላዕሊ ተደሲቱ ብምንባሩ ዝተዓዘበ ሮቤል፣ ልክዕ ፌስታ ዘሕልፍ ዘሎ በዓል ውራይ እንክመስል፣ ኣብተን ኣለዋ ዝበሃላ ናይ ካርቱም ጋህዋታት እናዘረ ማእለያ ዘይብሉ ገንዘብ ድሕሪ ምንስናሱ፣ ናብታ ገና ናብታ ብዘይ ፍቓዳ ዝተጋሰሳ፣ ማለት ኣርሴማ፣ ነቲ ንደቓይቕ ዝተፈለዮ ኣካላታ ኣብ ስምዒት እናኣተወ ንኽረኽባ ካብቲ ሹቕ ጉዕዞኡ ናብ ገዛ ኣርሴማ ጀመረ። ኣታ ኣነ እንታይ እየ ዝርኢ ዘለኹ? ሮቤልን ኣርሴማን የሕዋት እዮም ማለት ድዩ? ክብል ብዕምቆት እናስተንፈሰ፣ እምባእ፣ እንታይ ዝበለ ሽግር እዩ? ኣንታ ዋይ ሞሲባ! እዛ ጉዳይ እንተሰሚዕዋ ደኣ ሮቤል ዓርከይ ክባተኽ እዩ ምሳይ። ክብል ምስ ነብሱ እንታይ ከም ዝማኸር እናጠፍኦ፣ ዘይሓሰብካዮ ርኸብ፣ ኣይመርገም ኣይምርቓ ክበሃልሲ ከምዚዩ እንዳበለ ሰንሰለት ሓሳባቱ ክፈራረቕ ድሕሪ ምዕዛብ፣ ንእለቱ ኣካላቱ ራዕራዕ እናበሎ ናብ ናይ ኣርሴማ ማሰንጀር ክድውል ጀመረ። ኣርሴማ ኣብታ ንምፍጣራ ስጋብ ትጸልእ ዝገበረታ ገዝኣ እንቃዕ እናተነኽነኸት፣ ነታ ብድሕሪኣ ኮይና ደወል ናይ ማሰንጀር እናደወለት፣ ካብ ናይ ሓዘን ስምዒታታ እናኾለፈት ትርብሻ ዝነበረት ቴሌፎና የእዳዋ ብሃሰስ ንድሕሪት ብምስዳድ፣ መጋርያ የዒንታ ብንብዓት ልክዕ ከምዛ ሰማይ ጠቀር ወጋሕታ ግመ ዝተሸፈኑ ክመስሉ ኣልዒላ ብምቕባል፣ "ሄሎ፣ ሄሎ፣ መን ክብል?" እናበለት ዝርንዛሕ ንብዓት ብምስናይ፣ ብኽያታ ብመጠኑ ንኸተረጋግእ ኣጻብዕታ ኣብ ኣፋ ብምቕማጥ ንምዕጉርታ እናደረዘት ኣብራኻ የማን ጸጋም ክተብል ጀመረት። ተስፋይ ኣርሴማ ዘላቶ ኩነታት እንከይፈለጠ፣ በታ መን ክብል ትብል ካብ ልሳና ዝወጸት ድምጺ ብዙሕ እናስቆርቆረቶ ብምግራም፣ ናብ ኣነ ዘይብል ማዕበል ሓሳብ ንዝተወሰነ ንየእምርኡ ከዛውሮ ጀመረ። ትማሊ ትማሊ ባዕላ ናይ ፌስቡከይ ሓቲታትኒ ክተብቅዕሲ፣ ሕጂ እንዳረኣየቶ መን ኢኻ ትብለኒ? ኣየ ተስፋይ፣ ተስፋይሲ ክሓልፈልካ? ብነብሱ እንዶ ኣይበልኩኻን ቀደሙ? ውሽጥኻ ዝብለካ ሰሚዕካ ነይርካ ተትኸውን፣ ሕጂ ኣብዚ ኩሉ ሰፍ ዘይብል ሓሳብ ኣይምወደቅካን። ኣህ ኢሉ ነቶም ኣብ ውሽጡ የእምርኡ ዘናውጽዎ ዝነበሩ ሓሳብ ምስ ሓንጎሉ ድሕሪ ምስልሳሉ፣ እዋእ፣ እንታይ ኢኺ ደኣ ኣነ ተስፋየ ዘይበልክዋ? ብምባል ብድጋመ ሓሳባቱ ዋዲዱ፣ ይቕሬታ፣ ኣለኹ ዶ? ክብል ብትሑት ድምጺ ገይሩ ካብ ልሳኑ ናብ ሰማዒ ኣእዛን ኣቕረቦ። ኣርሴማ ንዝተወሰነ ግዜ ኣብ ስቕታ ዘዕለቕለቐት ቴሌፎና ዝተዓጸወት መሲልዋ፣ ብኡ ንብኡ ናብቲ ዝቖረጸቶ ንብዓት ናይቲ መራር መዓልቲ እቲኣ ስለ ዝነበረት፣ ኣብ መንጎ ግን ድምጺ ካብ ቴሌፎና ብምውጻእ ኣለኹ ዶ ዝብል መቓልሕ ስለ ዝነበረ፣ የዒንታ ብሽፍኑ፣ ሄሎ፣ እወ ኣለኹ፣ ኢላ ነተን ብንብዓት ተሓጺበን ዝነበራ የዒንታ፣ ነተን ብንፋጥ ናይ ጀርዲን ሸዊት ጭሕሚ መሲለን ዝነበራ በቲ ክዳና ጌራ እናጸረገት፣ ተስፋይ ምዃኑ እንከይፈለጠት ብድጋመ መን ክብል ብምባል ሓተተቶ። እውይ፣ ኣላ ኣርሴማ፣ ድሮ ሓደ ስጉምቲ ንድምጸይን ንሽመይን ክትርስዕዮ ጀሚርኪ። ከምዚ ኢልካ ደኣ ህይወት ይቕጽል ኢልክዮ? ብዝኾነ፣ ደሓን ኣነ ተስፋየ። ሕጂ እውን ነዚ ከይትርስዕዮ መታን መዘኻኸሪ ዝኾነኪ፣ ትማሊ ኣብ ስራሕኩም ጀበና ዝደፋእክለይ ክብል ድሕሪ ምዝራቡ፣ ቴሌፎኑ ኣብ እዝኑ ከም ዝዓጸወቶ ምስ ሓበረቶ፣ ዋእ፣ ኣንታ ሕጂ ኸኣ ሓጽያትኒ ክብል ድሕሪ ምዝራቡ፣ ብሕርቃን ኣካላቱ ብረስኒ ብሓንሳብ ናብ ናይ ጸሓይ ብራቕ ቀትሪ ስጋብ ዝቕየር ኮነ። ብኡ ንብኡ እውን እምብዛ ብምግራም ዝሕዞን ዝጭብጦን እናጠፍኦ፣ ወይ ኣነ ተስፋይ፣ ተስፋይ ዕደ፣ እዋይ ክልተ ሞት ክብል ናይ ምስቁርቋር ቃላት ብምጥቃም ነየእምርኡ ኣብ ማዕበል ሓሳብ ብምጽጋዕ ኣርሒቑ ገሸ። ኣርሴማ ድሕሪ እቲ ኣነ ተስፋየ ምባሉ፣ እዋይ ኣነ፣ ኣህ፣ ኣታ ተስፋየ፣ እንታይ እሞ ክገብር? ሰብኣውነት ብዝጎደሎም እንደሞ ተተሓዝኩ። ኣንታ ተስፋየ፣ እንታይ ከም ዝገብር ከማን ጠፊኡኒ ሕጅስ። እዋይ ኣነ፣ እዋይ ኣነ ቅርስስቲ፣ እውይ ብምባል ትብሎን ትገብሮን ኣብ ክትፈልጠሉ ዘይትኽእል ደረጃ በጺሓ፣ ካብቲ ዝነበረቶ ፍናሽ ብምትንሳእ የዒንታ ቀባሕባሕ እናበለት ኣብቲ ማእከል ገዝኣ ጸለል ጸለል ክትብል ምስኩቱር ንብዓታ ጀመረት። ሮቤል ድሕሪ እቲ ማእለያ ዘይብሉ ገንዘብ ኣብ ፈቐዶ ናይተን ጋህዋ ሳሕፋ ዘለጥ ምንስናሱ ናብ ገዝኡ ብምምላስ ኣብ ሻወር ብምእታው ኣካላቱ ድሕሪ ምሕጻቡ፣ ኤእ፣ እስከ ናብታ ሰዊትና ኸኣ ክንከይድ ኢሉ ናብ ገዛ ኣርሴማ ብምኻድ፣ መቐረተይ፣ ከመይ ውዒልክለይ? ከይትግረሚ፣ ማራ እየ ናፊቐኪ ውዒለ። ብፍላይ ነቶም መኣዛ ዓለም ዘርእዩኻ ኣካላትኪ ብጣዕሚ እየ ተሃንጥየ። ናይ ሰሓቕ ባጫ ካብ ኣስናኑ እናውጽአ፣ ክብረት ከም ዘይብላ ነውዲ ኣመት ንኽትሕረድ ክሳዳ ኣዳልያ ትጽበ ዘላ ደርሆ፣ ድሮ ንኣካላታ ኣብ መሓደዩር ናይ እሱር ቤት ኣእትዩ፣ ነቲ ብድዐ ብድዐ እናወሰኸ፣ ንዕናይ እስከ ከርሲተይ ሽኮር፣ ናብዛ ምቅርቲ ዝኾነት ፍርናሽኪ ሓንሳብ ክንገብረላ እንታይ ደኣ እሞ እንክብል እናሽካዕለለ ብዘይፍታዋን ድሌታን ናብቲ ፍርናሽ ከምዛ ዝሓሰረት በጊዕ ኣብ ማእከል ዕዳጋ ጎቲትካ ናብ ደስ ዝበለካ ትወስዳ። ንኣርሴማ እውን ካብቲ ማእከል ናይ ገዝኣ ጸለል ዘለል እናበለት ኣብ መዓሙቕ ሓሳብ ኣትያ ተሰላስለሉ ዝነበረት ብምጉታት ኣብ ፍርናሻ ብምድቃስ ከም ልማዱ ክዳውንቱ ውጺኡ ስምዒታቱ ንኸርዊ ኣብ ማዕሪኣ ደቀሰ። ተስፋይ ምስቲ ኣብ ማእከል ሓሳብ ኣትዩ ከሰላስሎም ዝጸንሐ ዋላ ዋላ ክሰማምዖ ስለ ዘይከኣለ፣ ሓንሳብ ንኽረኽባ ስለ ዝተጸገመ፣ ነቲ ምግራም ምግራም እናወሰኸ፣ "እዋእ፣ እንታይ እዩ እቲ ጸገም?" ብምባል ጸገም ንኽፈልጥ ናብ ናይ ኣርሴማ ገዛ ንኽኸይድ ካብ ገዝኡ ወጺኡ ባጃጅ ብምጽዋዕ ተጻዒኑ ጉዕዞኡ ጀመረ። ዋው፣ ኣታ ኣርሲተይ፣ እዚ ኣካላትክስ ክፍተወካ። እንቋዕ እዚ ዝገበርኩ ገይረ ኣብ ትሕቲ ቁጽረይ እተኽዎ። ባእ፣ እንድዒ ንስኺ እምበር፣ ኣነ እኮ ማራ እየ ተሓጒሰ ዘለኹ ኣርሲተይ ሓላል። እናበለ በቶም ኣጸየፍቲ ተግባራቱን ስርሑን እንኪዓጠጦ፣ ነቲ ስድነት ስድነት እናወሰኸ ንየእምሮኣ ስጋብ ትናወጽ ገበራ። ተስፋይ ኣብቲ ኣፍ ደገ ናይ ኣርሴማ ምስ በጽሐ፣ ነቲ ሒዝዎ ዝመጸ ሱዳናዊ፣ ማለት በዓል ባጃጅ፣ ሕሳቡ ድሕሪ ምሃቡ፣ ካንሸሎኦም ከፊቱ፣ ሮቤል ዓርኩ ምስ ኣርሴማ ደቂሱ ከም ዘሎ ዘይፈለጠ ተስፋይ፣ ዓርኩ እንከይሪኦ ብስክፍታ እናተዓነደ ናብ ናይ ኣርሴማ ማዕጾ ገጹ ጉዕዞኡ ጀመረ። ኣርሴማ ኩሉ ኩሉ ተግባራቱን ዘረብኡን ቅጭ ስለ ዘምጻላ፣ ናይ በሃይ በሎ ዝዓይነቱ ተጠቂማ፣ ካብ ልሳና እንከያውጸአት ምስ ውሽጣ ከምዚ ብምባል ከተጉረምርም ተራእየት። እዋይ፣ ሓቅኻ ንስኻ ድሌትካ ረኺብካ ከም ቃሕታኻ ንኣእምሮኻ ተዛንን ተንቀሳቕስን ኣለኻ። ግን ደሓን፣ መዓልቲ እኮ መዓልቲ ኣላታ። ናተይ ንብዓት ህታሲ ኣበይ ከብጽሓካ? እዋይ ኣነ። ክትብል ድሕሪ ብናይ ውሽጢ ሓሳብ መጋርያ ምግምዳሓ፣ ነቲ ንብዓት ብንብዓት እናተነኽነኸት ብኽያታ ቀጸለት። ተስፋይ ነቲ ኩሉ ገዛውቲ ሰጊሩ፣ ነቲ ተገፍቲኑ ዝጸንሖ ገዛ ኣርሴማ ህሩግ ኢሉ ብምእታው፣ "ኣርሴማ!" ክብል ጸውዐ። ሮቤል ብስንባደ ተዓኒዱ፣ "ወዲ ኣይተኸ!" ክብል ንኣካላቱ በቲ ተሸፊንዎ ዝጸንሐ ብምሽፋን ክዳኑ መሊሱ፣ "መን ኢኻ ኣታ?" ክብል ብድድ በለ። "ውይ፣ ኣታ ሮቤል ዓርኪ ዲኻ?" ክብል ብስንባደ መለሰሉ። "እዋእ፣ ኣንታ ተስፋይ ዓርከይ ብሓቂ ብህይወት ኣለኻ? ኣይኣምንን እየ። ዋይ ሞሲባ!" ኣርሴማ በቲ ዝዛረብዎ ዝነበሩ ዘረባ እናተገረመት፣ እናስተንተነትን ክዳውንታ እናመለሰት፣ "ናይ ብሓቂ ተስፋይን ኣሮንሲ ይፋለጡ እዮም ማለት ድዩ?" ኢላ ኣካላታ ብሓንሳብ ምኽኽ ክብል ተፈለጣ። ኣታ ምህላው ደኣ ኣለና። የግዳስ ኣይ ኣብቲ ናይ ኣርሴማ ሓፍትኻ ምስ ረኣኽዎ ናይ ስእሊ ናይ ኣቦኻ እንድየ ተገሪመ። ኣባይ ደኣ ትነብር ነይራ ንሕና ዘይንፈልጣ። ዶስ ከም ምስጢር ኢኻ ንዓይ ሓቢእካኒ ነይርካ? ኣታ ወዲ ረዘነ ዓርከይ፣ እምበር ሓቂ ትሓይሽ ናይ ብሓቂ ኣርሴማ ሓፍትኻ ትፍቶ ቆልዓ እያ። ክብል ኣብ የእምሮኦም ዘይነበረ ኣብቲ ማእከል ገዛ ናይ ኣርሴማ ድርጉሓሎም። እዋእ፣ ኣንታ ሰባብ ተስፋ ዓርከይ እንታይ እንታይ እዩ ዝብለን ዘሎ? እንዳ መን ኣርሴማ እያ ከዚኣ?" ኢሉ ድሕሪ በቲ ዘሰንብድ ዝተሓወሶ ሓሳባት ውሽጡ ገይሩ ምስልሳሉ፣ "እዋእ! ኣንታ ተስፋይ ዓርከይ፣ ንዓናይ እስከ ናብቲ ኣብ ደገ" ኢሉ ካብ ኣርሴማ ግልል ኣቢሉ ንኽዛረቦ ኣውጽኦ። ኣርሴማ ብምግራም፣ "እዋእ! እንታይ ዝብል ዘሎ? እንታይ ዝዛረብ ዘሎ ወደይ እዚ ተስፋይ?" ክትብል ኣካላታ ራዕራዕ እናበላ ደድሕሪኦም ብድድ ብምባል ናብቲ ማዕጾ ጽግዕ ኢላ ክትጸናጸን የእዛና ከምዛ ዝኣጎመት ማንቲለ ቃላት ዕላሎም ናበይ ኣንፈቱ ምዃኑ ንኸተነጽር ጽን በለት። "ስማዕ እስከ ኣታ ተስፋይ ዓርከይ፣ እታ ቀዲምካ ክትዛረቦ ዝጸናሕካ ዋላ ዋላ ክሕዘካ ኣይጸናሕኩን። እንታይ ኢኻ ክትብለኒ ኔርካ? መን እያኸ ኣርሴማ ዶ ገለ መለ ክትብል ዝጸናሕካ?" "እዋእ! ኣንታ እንታይ ኢኻ ትብል ዘለኻ? ኣብ ገዛ እንዳ መን ዲኻ ጸኒሕካኒ? ኣብ ገዛ ሓፍትኻ ዶ ኣይኮንካን ጸኒሕካ?" "እዋእ! እንታይ ኣብ ገዛ ሓፍትኻ ደኣ? ኣብ ገዛ ናይ ዓርከይ እምበር ጸኒሐ። እንታይ ክትብል ከም ዘለኻ ግን ዋላ ዋላ ሕጂ እውን ኣይሓዝኩኻን።" "እዋእ! ኣንታ ሓወይ፣ ትፈልጦ እንተኾንካ ግርም፣ እንተዘይኮይኑ ግን ኣርሴማ ረዘነ ሓፍትኻ እያ። እቲ ጉዳይ ደሓን ቀስ ኢልካ ክትፈልጦ ኢኻ።" ድሕሪ ምባሉ ሽም ናይ ፌስቡክ ኣርሴማ ብምኽፋት ኣብ ቴሌፎን ስእሊ ናይ ኣቦኣ፣ "ኣቦይ መዓረይ፣ ኣብ ዘለኻዮ ሰላምን ጥዕናን ይሃብካ፣ ሓላለይ" ዝብል ዝጸሓፈቶ ፖስት ምስ ረኣየ፣ "እውይ ኣነ ሓፍተይ" ኢሉ ርእሱ ሒዙ ኮፍ በለ። ብኡ ንብኡ ካብ መሬት ብሓንሳብ ክትጽልምቶ ስለ ዝጀመረት ደንዚዝዎ ስቕ በለ። ኣርሴማ ነቲ ኩሉ ክዘራረብዎ ዝጸንሑ ብገዛእ ሓወይ ክዋረድ ክዕመጽ ኣሕ ብምባል እከይ ሓሳብ ዝሰፈኖ ሓዊ ካብ ዘርኢ መዋእለይ ክሳቐ ካብ ዝነብር ነብሰይ ብጥፍኣት ይሕሸኒ፣ ምጥፋኣ ይሓይሽ ኢላ ካብቲ ናይ ክዳን መስጢሓኣ ገመድ ስሒባ ኩርስታት ኣሰራሲራ ብገመድ ክሳዳ ሓኒቓ ኣብ ማእከል ገዝኣ ብኣፋን ብኣፍንጫን ደምን ዓፍራን ብምውጻእ ህይወታ የሕለፈታ። እዋእ! ኣንታ እንታይ ደኣ ኾንካ? ኣክንዲ እዚኣ ትመስል ሓፍቲ ረኺበ ኢልካ ትሕጎስሲ? ክብል ድሕሪ ምዝራቡ፣ ሃንደበት ነቲ ማዕጾ ንፋስ መጺኡ ጋህ ምስ ኣበሎ፣ ብሃንደበት ተስፋይ ምስ ረኣያ፣ "እወ ኣነ ኣርሴማ ሓፍተይ! ኣታ ሮቤል፣ ሮቤል!" ክብል እናጸውዐ ብጉያ ንውሽጢ ገዛ ብምእታው ንዓኣ ንኸድሕን ተቓለሰ። ሮቤል ንነብሱ ካብ መጠን ንላዕሊ ጸሊእዋ ስለ ዝነበረ፣ መኺኹ የማን ጸጋም ጠባሕባሕ በለ። ተስፋይ ንኣርሴማ ካብቲ ጠልጠል ኢላቶ ዝነበረት ኣውሪዱ ምስ ረኣያ፣ ህይወታ ሓሊፋ ምስ ጸንሐቶ፣ ገዛ ብኣውያት ክልተ ገበራ። "እወ ኣነ ኣርሴማ ሓፍተይ፣ ኣቲ እንታይ ረኺብለይ? እዚ ኩሉስ ንዓኺ? ኣቲ ኣርሲተይ፣ ኣለኹ እባ በልኒ" እናበለ ነታ ገዛ ብናይ ሓዘን ንብዓት ፈንቀላ። ሮቤል ብናይ ቁዛመ ደርፊ ገይሩ፣ "ኣታ ኣቦይ፣ ኣቦይ፣ እንታይ ነይርዎ እንተይትነግረካኒ? እንታይ ነይርዎ ዘይትነግረኒ ዝነበርካ? ኣንታ ኣቦይ፣ ኣቦይ፣ ጭካነይ ድዩ ናብዚ ኣብጺሕዋ? ወይስ ዘይምልላይካ እዩ ፈጣሪ ዝዓስቢ ኩሉ ቅድሚ ዓይነይ ዘርእየኒ ዘሎ? ኣሕ፣ እምበር በዲልካኒ ኣቦየ፣ እምበር በዲልካያ ኣቦየ። እንሆ ንሳ ከይዳ ናብ ሰማይ፣ ንኹሉ ሕማቕን ጽቡቕን ኣብ ከርሳ ገይራ። ኣነ እውን ክኸይድ፣ ክንደየናይ በቃ ድሕሪኣ ከይነብር። ብኣኻ ክኸይድ ክርእዮ ፍርዲ ፈጣሪ። ኣቦየ በዲልካኒ፣ ኣቦየ በዲልካያ፣ ክትጭክን፣ እዚ ክትፈርዱ መጻኢና። ኣህ! እምበኣርከስ ክቡራት ተኸታተልትና፣ ዛንታቶም ክልተ የዕሩኽ ኣብ መንጎ ኣርሴማ ኣብዚ ትፍጸም። ስለቲ ጀሚራ ስጋብ ትዛዘም ንትሕዝቶና ከይነዓቕኩም ልባዊ ምኽርን ምትብባዕኩም ዝሃብኩምና ካብ ልቢ ኢና ነመስግነኩም። ኣብዛ ስራሕ ብዙሕ ተዛኒኹምን ተማሂርኩምን ክትኮኑ ተስፋ እናገበርና፣ ኣብ ህይወት ተሪፉ ዘሎ ሓዋ ኣርሴማ መዋእሉ ምስ ነብሱ ኣብ ምብኣስ ስለ ዝነብር፣ ግን ዘለኩም ሃናጺ ርእይቶኹም ንኽትልግሱሉ ብልቢ ንምሕጸን። ንሕና እውን ንሮቤል ሓውና ህይወት ሓንሳብ እያ እሞ፣ ጽሑፍቲ ፈጣሪ ኸኣ ስለ ዘይሕከኽ፣ በቲ ዝተፈጸመ ፍጻመ ካብቲ ዘለኻዮ ብስጭትን ንብዓትን ቃንዛን ሓዘንን ወጺኻ፣ ሓፍትኻ ዝኸሰርካዮ ከይኣክል ኣቦኻ ንኸይትኸስር እውን ሓደራኻ ኣብ ጎኒ ኣቦኻ ኾይንካ ዘለዎ እህህታን ሓሳብን ሓዘንን ይኣክል ኢልካ ከተጸናንዖ ንላቦ። ንኣርሴማ ሓፍትኻ ኸኣ ኣምላኽ ብየማናይ ኢዱ ይቀበላ ክንብል ንፈቱ። ተስፋይ ሓውና እውን ኣይረሳዕናካን። ንነብስኻ ልዕሊ ማንም ምዃና ኣሚንካ፣ ዝኣክል ስንቂ ሂብካ፣ ዝግባእ ባና ከም ዘለዎ ኣሚንካ፣ ምስ ህይወትካ ብምምኻር ናብ ዳግማይ ፍቕሪ ተመሊስካ ንዓኻ ትኸውን ንኽትረክብ ልባዊ ትምኒትና ንልግሰልካ። እሞ ኣጆኻ ዝሓወይ። ካልእ ኣብዛ ቻነል ሳብስክራይብ ዘይገበርኩም ሳብስክራይብ ንኽትገብሩ ተሓባበሩናን ንላበወኩም። ካልእ ኣብዛ ቻነል ክዝርግሓልኩምን እትደልይዎ ዛንታታት እንተሃልዩኩም ወይ ድማ ከነዘንቱ ድሌት ኣለና ትብሉ ሰባት እንተሃሊኹም ባብና ክፉት እዩ እሞ በዚ ዝስዕብ ኣድራሻ ንኽትረኽቡና ትኽእሉ ኢኹም። እሞ ካብ ብልቢና ብድጋመ ነመስግን እናበልና ብኻልእ ትሕዝቶ ስጋብ ንመጸኩም ሰላም ወሰናይ ንዓኹም። ተራኺት ዮሃና ተስፋ ሚካኤል። ጸሓፊ ዛንታ ብርሃነ ዘርእሰናይ።